መርሓባ ክቡራት ተኸታተልቲ ማራ ኢንተርተይመንት፣ ከመይ ትኾኑ? ርሑስ ሓድሽ ዓመተ 2026 ከምኡ እውን ርሑስ በዓለ ልደተ ክርስቶስ እናተመነና እምበኣር፣ እነና ሎሚ እውን ሓደ ሓድሽ ብስራት ኢና ሒዝናልኩም መጺእና ዘለና። ቅድሚ 2-3 ዓመት ኣቢሉ ኸውን ኣብ ዓመተ 2023 ሓደ ዝረኣየ ዓይኑ ይብራህ ወይ ድማ ዝፈለጠ ኣእምሮኡ ይብራህ ዝዓይነቱ ሓደ መደብ ኣብዚ መደብ እዚ ኣቕሪብና ምንባርና ዝዝከር እዩ። ክቡራት ተዓዘብትና እውን ንኹሉ ተዓዚብኩም ተኸታቲልኩምን ኣብ እዋኑ ሓበሬታ ተቐባቢልኩም እቲ ሽዑ ዘበገስናዮ ነገር ድሮ ኣብ መዓልብኡ በጺሑ ኣሎ። ሕጂ ልክዕ ኣብ ድሕሪ እንዳኾካ ጎኒ እንዳ ክርቢት በቲ ሓደ ወገን እውን ደቂ ማይ ተመናይ ኣዚኹም ምእንትን ክትፈልጥዎ ከባቢ እንዳ ባዶ ኢና እንርከብ ዘለና። እዚ ገዛ ኣብዚ ገዛ እዚ እዩ። እታ ቆልዓ ኣርያም ኣብርሃም እያ። ኣርያም ኣብርሃም ኣብ ከባቢ ደቀምሓረ ተደርብያ ምስ ተረኽበት ደሃይ ስድራኣ ዘይብላ ግን ምስ ገበርቲ ሰናይ ኣቶ ኣብርሃምን ወይዘሮ ኣበባን ተደጋጊፎም ዘዕበይዋ ኣብ ከባቢ እዚ ሕጂ ስቴድየም ኣስመራ ዘለዎ ከባቢ እንዳ ዓጽሚ እያ ዓብያ። ኣብዚ እዋን እዚ ግን እቶም ናይ ብሓቂ ወይ ከዓ እቶም መበቆላውያን ወለዳ ተረኺቦም ኣለዉ ዝብል ብስራት ሒዝናልኩም ኢና መፂና ዘለና። እቶም ዝረኸብዋ ብወገን እንዳ እኖኣ ወይ እንዳ ኣዲኣ ዝኾኑ እዮም። ኣብ ደገ ዝርከብ ንቑሕ ኣኮኣ ድሮ እዚኣ ደምና እያ ናትና እያ ስለ ዝበለት እዋንቲ ንሓፍቱ ኣብዚ ኣብ ማይ ተመናይ እትነብር ደዊሉ እዛ ቆልዓ እዚኣ እስከ ደሃያ ግበር ኢልዋ። ደሃያ ምስ ተገብረ ድማ ኩሉ ነገር ተረጋጊፁ ክሳብ እዛ እዋን እዚኣ ደው ደበልናዮ ድማ ሕጋዊ መስርሓት ዝውዳእ ነይርዎ። ኩሉ ናይ ኣቦነት፣ ናይ ኣደነት፣ ናይ መበቆል ሕቶ ኣብዚ እዋን እዚ ተረጋጊፁ ተወዲኡ ስለ ዝኾነ ንእሽተይ ናይ ሌላን ናይ እንቋዕ ሓጎሰና ብዓብዩ ብዓብዩ ድማ ነዚ መደብ እዚ ወይ ነዚ ርክብ እዚ ክውን ዝገበረት ማራ ኢንተርተይመንት ንምምስጋን እዮም ዓዲሞምና ዘለዉ። እሞ እስከ ከመይ ነይሩ እቲ መስርሕ፣ እቲ ምርኻባት ከመይ ነይሩ? ምናልባት እቲ ዝነበሮም ኣፋፍኖትን እቲ ዝተረኽበ ዓወትን ከመይ ይመስል ሕጂ ብቐጥታ ናብኡ ክነብል ኢና። ናብ ኣርያምን ናብ ስድራ ቤታን ነምርሕ ኣለና። ምሳና ንዑ። ኣብ ደቀምሓረ እንድያ ተወሊዳ። ካብኡ እቲ ኩነታት እንድዒ ከም ገለ ኮይኑ እታ ቆልዓ ኣዲኣ ገዲፋታ። እቲ ኩነታትክስ መዓስ እዩ? ካብ መዓስ ኣትሒዝኪ ክትፈልጢ ጀሚርኪ? ኣነ እኳ እዚ ቅድሚ ሳዋ ምውራደይ ማለተይ ኣብ ብዝሒ ብማሕበር ገለ እንዳደናግል ከይድ ነይረ እንዲሒቡ እቲ ዝዓበኹሉ። ኩሉ ግዜ እዚኣስ ምሳና እያ ዓብያ ገለ ክብላ ከለዋ ንሱ ከዓ ብዝያዳ ኣብቲ ዓዲ ምስ ከድኩ እቲ ስእልታት ኣብኡ ርእየ ነይረ ኣብ እንዳ ኦርፋን። ብእሰን ስቲል ዳርጋ እቲ ዛንታስ ሕጂ እየ ፈልጥዮ ጽቡቅ ገይረ እምበር እዚ ኢሉ ዝነገረኒ ሰብ የለን። ሼር፣ ሳብስክራይብ ከምኡ እውን ኮመንት እንዳሃብኩም ንመደብና ክትስዕብዎ ድማ በዚ ኣጋጣሚ እዚ ደጊምና ንዕድመኩም። ንኺድ ናብ ማራ ኢንተርተይመንት። ወይ ኣሩ። ደሓን ዶ? ከመይ ከ? ደሓን ዶ? ርሑስ ሓድሽ ዓመት፣ ኣሜን፣ ኣሜን። ርሑስ ልደት። ኣሜን። እንኳዕ ሓጎሰና፣ ሓጎስ እንኳዕ ኣብጽሓና። ኣሜን። በሊ ኣላሊና በልዐና ምስ ገዛ ሕጂ ኸዓ። ንሓቅን ብርሃንን ክትክውለን ዝከኣል ኣይኮነን። እንተኸወልካየን ድማ ብብዙሕ ቃንዛን ስቅያትን ንኣዝዩ ሓጺር ግዜ ጥራይ። እቲ ምንታይሲ ብርሃን ሰንጢቑ ወጺኡ ከብርህ፣ ሓቂ ድማ ግዜኡ ሓልዩ መሰስ ክብልን ክምስክርን ተፈጥሮኣዊ ተረኽቦ ስለ ዝኾነ። ስጋዊት ኣደ ኣርያም ኣብርሃም ዝኾነት ነፍስሄሪት ንጽህቲ ሃብተማርያም ንምንታይን ስለምንታይን ውላዳ ከም ዝጓሓፈት ብቓላታ ከይመስከረት፣ ናይ ስጋ ወላዲ ኣቦኣ ድማ ብሕጋዊ መርትዖታት ኣቦነቱ ተረጋጊጹስ ኣሚኑ እኳ እንተኾነ፣ ብብዙሕ ስድራ ቤታዊ ጸቕጥታት ንግዜኡ ስሙ ዝዓቀብናሉ፣ ብሰንኪ ቀዳማይ ስሕታነ ዝሙት ንዝሰዓበ ጥንስን ሕርስን ውላዱ፣ ኣካሉ፣ መንፈሱ ኣብ ምድርባይ ዝነበሮ ተራ ንጹር ብዘይምዃኑን፣ ንኽልቲኣቶም እንትርፎ ሕልናዊ ፍርድና፣ ንሱ ድማ ጭካነን ኣረሜንነትን ምባል ካልእ እንውስኾ ይህልወናን። ሕግን ዓንቀጽን ጠቒሱ ዝኸሶም ኣኽባር ሕግን ዝዳንዮም ዳኛን እንተሎ ድማ ህድእ ኢልና እንሪኦ ጉዳይ እዩ። የግዳስ ኣብ ኮርባርያ ንዝነበራ ብኣዲኣ ዓባያ ክትኣሊ ምስአን ትነብር ዝነበረት ንጽህቲ ምስ ወዲ ሓወን ብዝጀመረቶ ጾታዊ ርክብ፣ እዚ ማለት ድማ ኣብ መንጎ ወዲ ኣኮን ጓል እሞን ዝባጽሑ ኣዝማድ ብዝነበረ ዘይቅዱስ ጾታዊ ዝምድና ዝተፈጥረት ኣርያም ኣብርሃም፣ ኣብዚ ሓጢኣታ ከም ወዮ ተረካቢ ዓድዮ እተባህለ ጸዋሪት ሓጢኣቶም ክትከውን ተፈሪዳ። ብለይቲ እንተስ ኣራዊት ክገናዝየላ ወይ ድማ ውሕጅ እናሰራሰረ ኣብ ቀላያት ክሸማ፣ ካብዚ ብዝተረፈ ድማ ብሕሱም ቁሪ ከርዲዳ ናብ ዓዲ ኩላትና ሞት ክትገይሽ ብዘይ ኣበሳኣ ተበይኑላ ተጓሒፋ። ንዘይመውት ፈውሲ ኣለዎ ስለ ዝኾነ ግን ድሒናስ ኣብ ኢድ ፖሊስ ተረኪባ። ክሳብ ጓል 5 ዓመት እትኸውን ኣብ ኢድ ገበርቲ ሰናይ ደናግል ካቶሊካዊት ቤተ ክርስቲያን ኤርትራ ተዓቒባ ድሕሪ ምጽናሓ ድማ፣ ስድራ ቤት ሻምበል ባሻይ ኣብርሃምን ወይዘሮ ኣበባን ከም ደበስ ብሓደጋ ኣብ ሰዊት ዕድሚኡ ዝተኾልፈ ነፍስሄር ሕሳስ ልደ ወዶም ብምሕሳብ፣ ብዓቢ ሓልዮትን ክንክንን ኣዕብዮም፣ ኣምሂሮም፣ ሃገራዊ ጉባኣ ኣብ ምፍጻም እትርከብ ኣባል 32 ዙር ሃገራዊ ኣገልግሎት ክትከውን ኣብቂዖማ። ኣብ መወዳእታ ድማ ሰናይ ፍቓዶም ኮይኑ ስክፍታታትን ባዶነትን መታን ከይስምዓ፣ ብመንገዲ ጋዜጣ ሓዳስ ኤርትራ ምድላይ ናይ ስጋ ወለዳ ኣበጊሶም ምስላጥ ምስ ኣበየ፣ ብመንገዲ እዛ ማዕከን ሓበሬታኹም ዝኾነት ማራ ኢንተርተይንመንት ዝፈተንዎ ናይ ምድላይ ወፍሪ ሰሚሩ። እንሆ ወይዘሪት ኣርያም ኣብርሃም ናይ ስጋ ወለዳ ስለ ዝኾነ ድማ መሪሕ ናይዚ ርክብ ዝኾነ ኣብ ዲያስፖራ ትነብር ኣኮኣ ረዘነ ሃብተማርያም ብዘበገሶ እሞ ሓትነታታ ኣብ መዓልቦ ዘብጽሖ እለሻ ሓቂ ሰሚሩስ ሓቂ ካብቲ ተቐቢራትሉ ዝነበረት ሽርጓና በሎኽ ኢላ ወጺኣ። ክቡራት ተዓዘብቲ ማራ ኢንተርቴይንመንት፣ ከምዚ ትከታተልዎ ዘለኹም ሎሚ ናይ ርክብ መዓልቲ እዩ። ኣብዚ መዓልቲ እዚ ተዓዲምና ኢና መፂና ዘለና። ቅድሚ 2-3 ዓመት ኣብ 2023 ኣብዚ መረብ እዚ ዘቃላሕናዮ ናይ ኣርያም ኣብርሃም ስድራ ቤት ዝፈልጥ እንተሎ፣ ምናልባት ኣብ ከባቢ ደቀምሓረ ተደርብያ ምስ ተረኽበት፣ ድሕሪኡ ሃለዋታ ኣይተፈልጠን፣ ፖሊስ ኣልዒሎማ፣ ድሕሪኡ እንዳ ደናግል ነይራ፣ ካብ እንዳ ደናግል ድማ ኣደይ ኣበባ ዮሴፍ ከኣ ናብአን ኣምፂአን ምስ በዓል ቤተን ኣቶ ኣብርሃም ብሓንሳብ ኣዕብዮማ። ኣብዚ ደረጃ እዚ ድማ ኣለልኩም ከም ትሪእዎ ዘለኹም ኣባል 32 ዙር ሃገራዊ ኣገልግሎት ኮይና ጉቡኣ ፈፂማ ኣብ ምፍፃም ትርከብን እያ። ሕጂ ድማ እቶም ናይ መበቆል ወለዳ ረኺባ ኣላ። ስለ ዝገበርኩሞ ፃዕሪ፣ ስለ ኩሉ ምትሕብባር ኣዚና ነመስግን። ከመይ ከመይ እዩ ነይሩ እቲ መስርሕ? ብምሉኡ ባዕሎም እቶም ዋናታት ክነግሩና ስለ ዝኾኑ ኣብኡ ንሕውስና። መጀመርያ ግን ነቶም ዘዕበይዋ ከም ጓሎም ዘይኮነስ ጓሎምን ናይ ሕሳስ ልደ ጓሎም፣ ፍትውቲ ጓሎም ኮይኖም ዘዕበይዋ ስድራ ቤት ሻምበል ባሻ ኣብርሃምን ኣደይ ኣበባን ከኣ ኣብ ዘለዋ እሞ እስከ ንሳቶም መጀመርያ ስምዒቶም ክገልጹልና እዮም። ኣቦ ኣብርሃም፣ እንኳዕ ኣሞገሰኩም። ሓጎስ ኩላህና። ሕራይ እስከ። ብዝኾነ፣ እንቋዕ ብሰላም ኣራኸበና። ንመጀመርያ ከመይ ዲኹም ውዒልኩም፣ ከመይ ቀኒኹም፣ ከመይ ኣለኹም ይብል። ካልኣይ ነገር ከኣ እዛ ቆልዓ እዚኣ መጀመርያ ከም ዝበሎ ዝሓውና ካብ እንዳ ፖሊስ ንሕክምና ኣረኪቦማ፣ ካብ ሕክምና ኸኣ ንሔቦ ዝበሃል ዓዲ ከይዳ ኣብኡ ዓብያ። ኣብኡ ምስ ዓበት ሕጂ ቆልዓ ተጎዲኡኒ፣ ሕሳስ ልደ ዝነበረ ብሓደ ትምህርቲ ውዒሉ ብሓደ ኣቲና ፋዱስ፣ ኣነ ፋዱስ ኣትየ ብሓደ ምሳሕ በሊዕና። ምሳሕ ምስ በላዕና ኸዓ ሰዓት 2 መይቱ ዝበሃል መልሲ መፂኡኒ። ሰዓት 2 ፋዱስ ብሓደ ምሳሕ በሊዕና፣ ሰዓት 2 ኸዓ ሬሳ መፂኡኒ። ድንገት ረኺቡ ማለት እዩ። ሕጂ ከማ ምስ በልና ኣነ ኸዓ ሽዑ እንዳ ሓመ ወደይ ከይድና ኣብኣ ውዒለ፣ ንሳ ኸዓ ማሕበር ነይሩ ኣብኣ ከይዳ ኣይከደትን ምሳይ ንሓውታ። ካብኡ እንደገና ኣነ ከይደ ምልስ ተበልኩ ምሸት ሰዓት 8 ዳስ ኣብ ኣፍ ደገ ጸንሓኒ። እንታይ ተረኺቡ ኣብዚ ገዛ? ደሓን ዶ ገደፍኮ እዚ ገዛ? እወ ገዲፍካ። ሕጂ እቲ ምስ በልኩ በዛ ሕቖይ ሒዞምኒ ከምዚ ኢሉ ቆልዓ ተወ፣ እንታይ ኮይኑ ዝጉዳእ? እንታይ ረኺቦ? እንታይ ኮይኑ ኢለ ኣነ ብዙሕ ኣንጸርጺረ ብጣዕሚ ምስ ህይወተይ ከም ገለ ኮይኑኒ በቃ። ደሓር ካብኡ እምበኣር ደሓን ፍቓድ ናይ እግዚኣብሄር ኮይኑ ናቱ ይበካ ናቱ ይወስድ ኢለ ኩሉ ከም ዘይገይረዮ ውራይ ኣውያተይ ንዓዲ ልኢኽና ብኣሕዋተይ ሓወቦይ ኣሎ ከይዱ ነጊርዎም ንኣሕዋተይ ነጊሮም ፍርቂ ለይቲ መልሲ ሒዙለይ መፂኡ ረኺበዮም ንኣሕዋትካ ነጊረዮም ኢሉ ንፅባሓይ ተቐቢርናዮ። ሽዑ እኳ ምስቶም ፖሊስ ብዙሕ ተባኢሰ ስለምንታይ ተምፅኦ ገዝኡ ዘይተምፅኦ ሓሊበት እዩ ነይሩ። ዘይተምፅኦ ስለምንታይ? ገዝኡ ዘይሎ እንተልኮም ከሊኦምና ሓኻይም። መርፊ ተወጊኦም እዮም፣ ካልእ ኣለዎ። መርፊ ተወጊኦም እዮም፣ ሕጂ ክመጽእ ኣይክእልን እዩ ኢሎምና። ደሓን እምበኣር ወራይ ስልከይ ገይረ ንህዝቢ ንክነጋግር፣ ካብኡ ንደሓር እዛ ቆልዓ መምጽኢኣ ኸዓ መጀመርያ ንሱ ምስ መተ እዚ ቆልዓ ምርኩሳ እዩ ነይሩ። ቆልዓ ተጎዲኡኒ ከምዚ እሞ ከምዚ ዘዘናግድ ከባቢ ናብ ሕቦ ዘሎ እዩ። ኣብኡ ዘዕበይዋ እየ። ኣንቲ ግደፊ፣ ወድኺ ክወልደልኪ፣ ጓልኪ ክትወልደልኪ እያ። ግደፊ ኢለያ። ኣይኮነን፣ ንሳ ኸዓ ኣብ ትሕተይ ኮይነ ዝእዝዛ ክትከውን ኣለዋ። በሊ ደሓን ፍቓድኪ እንተኾይኑ ኢለ ኣነ ኸዓ ኣፍቂደላ፣ ቆልዓ ኣፍቂደና ሂበና። ቆልዓ 5 ዓመት እያ። መጺኣ ኸዓ ተቐቢልናያ፣ ምስ ተቐበልናያ፣ እምበኣር ኣብ ትምህርቲ ክንእትዋ ኢና ኢልና፣ 5 ዓመት እያ ኣብ ትምህርቲ ክንእትዋ ኢልና፣ ኣነ ኣብ ጥቓይ ዘሎ ቤት ትምህርቲ ከይደ ለሚነ፣ ከምዚኣ ከምዚኣ ዝኣምሰላ ጓለይ ዘዕብያ ቆልዓ ኣላ እሞ ምስ በልክዎም፣ ኣብዮምኒ። ኣብ ናይ ክስታይ ከይኣተት ኣይንቕበለካ ኢና፣ በጃኻትኩም ከምዚ እምበኣር ድሓር ክንመኻኸር ኢና፣ እቲ ዳይሬክተርን እቲ ምኩልን ክንመኻኸር ኢና ኢሎም ጽባሕ ምጻና ኢሎም ምጽ እንተበልክዎም መጺኤ እዮም። እምበኣር ድሓን ኣምጽኣያ፣ 230 ክፈለላ እምበር ኣምጽኣያ ኢሎምኒ። ንጽባሕ ሒዘያ ከይደ 230 ከፊለዮም። ትምህርቲ ቀጺላ ማኸይር ቀጺላ፣ ቆልዓ ከኣ ኣይሓመቐትን። ከመይ ኢሎም ከታተሎም ዋዕዳ ኣለዋ ቁሩብ እምበር ንፍዕቲ እያ ትምህርቲ ከኣ ኢሎምኒ። ጽቡቕ ንርእሳ ይጠቕማ። እወ ንርእሳ ይጠቕማ ኢለ። ቀዳማይ ነገር ንህይወታ፣ ካልኣይ ነገር ከኣ ነቶም ዘዕበይዋ ኢለ ኣነ ባዕለይ። ተማሂራ ከኣ ኣብዚ ብጻሕ በጺሓስ ሕጂ በለዛ ኣላ። ኣብ በለዛ እቲ ዝወሃባ ስራሕ እንዳሰርሐት ኣብ በለዛ ትሰርሕ ኣላ። ኣብኡ ኣላ ሕጂ ጽቡቕ ኣላ። ምሕዳራ ምሳና፣ መዓላ ኣብ ስራሓ። ምሕዳራ ምሳና ዕድል ገይራ ማለት እየ። እንኳዕ መጎሰኩም ኣቦይ ሳምበል ባሻ። ሓጎስ ኩላህና። ብኸምኡ እያ እምበር ኣነ ብኻልእ ኣይኮነን። ሕጂ ከኣ እንተፈትያ ምስቶም ወለዳ፣ ኣሕዋታ፣ ኣቦኣ፣ ሓትናኣ ይቕመጥ እየ እንተበለት ከምታ ዘላያ። ምሳኹም ደኣ ተበለት ከምታ ዘላያ። ዝኽልክላ ሰብ የለን። ንሳውን ትዛረብ እያ ሕጂ እቲ ካብ ደናግል ክተምፅእ ከላ እንታይ ከም ዝበልኣ ከዓ መልሲ ክትበና እያ። ወዲኣ ኣነ። ዓወት ንሓፋሽ። ኣደዳ፣ እንኳዕ ሓጎሰኪ፣ እንኳዕ ሞጎሰኪ፣ እንኳዕ ዓቢኺ፣ ምርኩስኪ፣ ጓልኪ ኣብዚ ደረጃ ክትበፅሕ መበቆል ንምፍላጥ እምበር ጓልኪ እያ። ሕጂ እውን ጓሎም እያ ኣቦይ ሻምበል። እንታይ ትብልና እስከ? ሽዑ ብዙሕ ኣዕሊልና እንዲና፣ እቲ ሽዑ ዝነበረ ካብ ሕቦ ሕጂ እንታይ ሰሚዕኪ ኣሎ? ኩሉ ነገር ምስ ተረኽበ፣ እቲ ዝሓሰብክዮስ ድሮ ስድራኣ ተረኺቦም ኣብ ደረጃ ዝበፂሕና እንታይ ይስምዓኪ ኣሎ? ሓጎስ ይስምዓኒ። እንቋዕ ኸኣ ኣነ ኣጆኺ፣ ንድሕሪት ክመልሰኪ ደልየ ኣይኮንኩን። ክስታይ እንዲ። ደሓን። ክስታይ ማለት እዛ ቆልዓሲ ልክዕ ኣነ እቲ ወደይ ምስ ተጎድአ ንእሽቶ ቆልዓ ኣይነበረንን። እቶም ደቂ ከኣ ሳዋ ዝኸዱ ሓደ እኳ መርዒናዮ ነይርና ኮይኖም ሰለስተ እዮም እኳ እቶም ደቀይ ነይሮም። ሕጂ ኣነ በቃ ጽልል ኢለ እቲ ቆልዓ ምስ መተ። ሕጂ እቶም ደቀይ ከኣ ኣንታ ኣባይ ዘይትኸዲ እንዳ ደናገሉ ክባኸ ከላ እንደ ንሳቶም ይብሉኒ። ሕራይ ኣተሓቃትኩም እንቶም ኢለ እንዳ ደናጊ ኮለል ኢለ እየ ነዛ ቆልዓ እዚኣ ከምፅእ። ኮለል ኢለ፣ ኮለል ኢለ ግን ሽዑ እኳ ኣብዚ ብናይ ውሳይ ስለ ዘይወሰድናዮ በቲ ናይ እንታይ ክትብሎ ናይ መንግስቲ ብናይ እንዳ ደናጊ ስለ ዘምፃእኽዋ ኣብኡ ከይደ እሞ ክሰልጠኪ እዩ ብናይ መንግስቲ ክኾነልኪ ኢልና ነይሩ እንትን ደናጊ። ሕጂ ኣነ ኸዓ ከይደ ንኣኽሲ ንስኺ ውላድ ኣለውኺ ንውላድ ዘይብሎም ኢኻ ዝምልከት እምበር ንስኺ ደኣ ምስ ደቅኺ ከለኽስ እንታይ ኣይከውንን እዩ ይብለኒ። በቃ ሓጒሰ ገዛይ መፅየ። ናብቲ ደናጊል ከይደ፣ እተን ደናጊል ከዓ ኣብ ዓመተን እኳ ረሲዐያ እኳ። ኣበባየ በሊ ኣና ሎሚ ካብኣ ትበልፅ ኣይረኽበለይ ነዛ ቆልዓ። ንሳ ትውሰዳ ኢለ ናኸየለ መፅእ ክውሰድ እየ። ሕራይ ንሳ ከዓ ለሊኣተኒ ፀኒሓ። ይመላለሳ ስለ ዝነበርኩ ትፈልጠኒ እያ ነይራ። ሕጂ ከይደ ጓል ሒዘ መፅየ ማለት እዩ። መግለስ ዓድና ነይሩ ሽዑ፣ እዛ ጓል ሒዘ መፅየ። በቃ ዓብያለይ። ሽዑ እኳ ጥዕና ስኢና ነይራ፣ ግን ናይ ኣምላኽ ጥቕሚ መቸም ዓብያ ክንዲ ሰብ ኮይና። ትምህርታ ጀሚራ፣ ሳዋ ከይዳ ኸዓ፣ ኣብ ሳዋ ሕጂ ተማሂራ፣ ዕድል ኣይረኸበትን። እቲ ካቢሎም እቶም ነጥቢ ዘይረኸቡስ ንዓሰብ ወሲዶማ ማለት እዩ። ኣብ ዓሰብ ሕጂ 4 ዓመት እያ ገይራ። ኣብ 4 ዓመታ ንባጽዕ መጽያ። ባጽዕ ምስ መጸት ከይዳ ርኢናያ ምስ ወደይ። ርኢናያ ኣይደንጎትን ከኣ ንበለዛ ከኣ ኣምጺኣና። ሕጂ ነትልኩም ጽቡቕ ኣላ፣ ጽቡቕ ኣለና። ጓለይ ሓቒፋ ኣነ ከኣ ትለኣኸኒ ኣላ። እንኳዕ መጎሰኪ። ሓጎስ ይሃብካ። ኣባይኪ እምባዕ ኣይትንብዒ። እንኳዕ ሓጎሰኪ። ሓጎስ ይሃብካ፣ ሓጎስ። ነደይ፣ ነደይ። የቐንየልና። ኣርያም፣ እንኳዕ ሓጎሰኪ። ሓጎስ ኩላና። ብቐደሙ እውን ኣብቲ ዝሓለፈ እዋን ኣብ 2023 ክንዛረብ ከለና ናይ ወለዲ ነገር ዋላ ሓንቲ ከይተረፈኪ ከም ዝዓበኺ፣ ግን መበቆላውያን ወለዲ ምፍላጥሲ ኣዝዩ ኣገዳሲ ስለ ዝኾነ፣ እንዳዓበኻ ክትከይድ ከለኻ መበቆል የድሊ፣ መርዓን ሓዳርን ይመጽእ፣ ብዙሕ ነገራት ምስ ምምጻእ ካብ ስክፍታ ተላዓለ ኢኺ ከም ዝብል ዘለኹ እምበር ካልእ ዝጎደል የለን ኢልክና ነርኪ። እሱ እውን ብኣካል ርኢናዮ ኣብቲ እንዳ ዓለበኹ ኣብቲ ዝዓበኹሉ ገዛ ኩሉ ሰናይ ርኢናዮ ነርና። ሕጂ ግን እቶም መበቆላውያን ዝበሃሉ ስድራ ቤት እታ ካብ ማህፀን ኣዴኺ ዝወፃእክላ ነገር ኢና ረኺብና፣ ብኡ መሰረት ኢና ነዕልል ዘለና። እሞ መጀመርያ እንኳዕ መጎሰኪ። ሓጎስ ኩላና። እስከ ሕጂ ኣብዚ እዋን እዚ ኣብ ጎንኺ ሓትነኺ ኣላ፣ ኣብ እንዳ ሓትነኺ ኮይንና ኢና ክንዛረብ ዘለና እሞ እንታይ ይስምዓኪ ኣሎ? እንታይ ባህታ ይህበኪ ኣሎ ንዓኺ? ኣጆኺ፣ ኣጆኺ። ኣጆኺ፣ ኣበኪ። ደሓን ክቡራት ሰማዕትና፣ ከምዚ ትከታተልዎ ዘለኹም ሕጂ ኣብ ናይ ምድምራቕ መስርሕ እዩ ዘሎ። ኣዲስ ኣበባ እውን ከምኡ ብንብዓት እየን ክዛረባና ጸኒሐን፣ ኣርያም እውን ኣይከኣለትን። ግን ብሓፈሽኡ እንታይ ይመስል እቲ ነገር ምስ ተረጋግአት ቀስ ኢልና ምስ ሓጎስ ቡና ደኪርና ኮፍ ኢልና ክንዕልል ከለና እቲ ነገራት ክተምጽኣ ግን ክሳብ ዝኾነ ዝኸውን እስከ ምስ ሓትናኣ ክንዕልል። መበቆላዊት ሓትናኣ ሕጂ ኣብዚ ምሳና ኣላ እሞ ንሳ ብሓፈሽኡ እቲ መስርሕ ከመይ ነይሩ፣ እንታይ እዩ ነይሩ እቲ ኣካይዳ፣ ብኸመይ መንገዲ እዩ እቲ ናይ ምጥፍፋእ ነይሩ እሞ ከመይ ኢሉ እዩ ከዓ እቲ ናይ ምርኻብ መፅዩ ዘርዚራ ክትገልፀና ብምሉእ እቲ ሓበሬታ ስለ ዘለዋ ናብኣ ክነብል ኢና። ሽማ ቀዲማ ኩሉ ሓበሬታ ክትህበና እያ። ሽመይ ኢየሩሳሌም ሃብተማርያም ይበሃል። ሕጂ ግቡእ ሓበሬታ ክንህብ ስለ ዝኾንና ምምባዕን ገለን ገዲፍና ብምሉኡ ተኸታተልትና እውን ብሃንቃ ሃንቃ ንፅበይዎ ዘሎ ብዙሕ ሕቶታት እዩ። ከምዚስ ጌርኩም ነርኩም ኣበይ ኣብፂሕኩሞ ዝብል ሕቶታት ስለ ዘሎ ኣበይ በፂሑ፣ ከመይ ጌርኩም ኢኹም ሕጂ ጓል ሓፍትኹም ረኺብኩማ ዘለኹም፣ ብኸመይ መስርሕ ኣየናይ ሓሊፉ እዩ ዝርዝራዊ ሓበሬታ እስኺ ክትብና። ምናልባት እቲ ነዛ ጉዳይ እዚኣ መጀመርያ ዝነቕሓላ ሓውኺ ወይ ኣኳ ነዛ ቆልዓ ዝኸውን ዘሎ ኣብ ግዳም ስለ ዘሎ ኣብዚ እዋን እዚ ክንረኽቦ ይከኣልና። ናብ ዝመፀሉ እዋን ክንዘራረበሉ ኢና። ግን ንስኺ እስከ ኣብ ክንዳኽን ኣብ ክንድኡን ኮንኪ ከመይ ነይሩ እቲ መስርሕ? በቃ እቲ ሓበሬታ ብኢንተርነት ምስ ተሓበረ ባዕሉ እዩ ዝብለና። ነዛ ቆልዓ ሓውኺ ቀዳምነት ነዛ መን እዩ ሽሙ እስከ? ገዛኢ ሃብተማርያም። ባዕሉ ነዛ ቆልዓ ይድውለላ። ደዊሉ ረኸብየን ኣሕዋተይ ከምዚአን ኣለዋ ኢሉ ይረኽባ ማለት እዩ። በቲ ኣብቲ ኢንተርነት ዝሰደድናዮ ቁፅሪ ቴሌፎን ማለት እዩ። በቲ ዕለትሲ ከምዚአን ከምዚአን ኢላሃኒ ነይራ። ሓንቲ ጓል ኮርባርያ እሞኒ እስኺ ክትኮን ትኽእል ጓል ሓፍተይ ይብላ። እዛ ቆልዓ ደዊላ ንዓና ትረኽበና ማለት እዩ። ሓፍተይ ኣላ ዓዲ እንታይ ዘረብኡ እዩ ገለ ትብለና። መፅያ ናባይ መፅያ ማለት እዩ። እንታይ ደኣ ኮንኪ መፅያ ገለ ትብላ፣ ከምዚ ኢላሃኒ። ከምዚ ሓፍተይ ኣሚንክዮም ከኣ እስኺ ገለ ብላ። ኣሚነዮ ገዛ ሓወይ ከምዚ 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 ነይለኒ ትብለኒ። ዋ ነዛ ቆልዓ ኣብዛ እንዳ ኪዳነ ምህረት ንረኽባ። ምስ ረኣናያ፣ እሞ ንስኽስ ንዓና ከማይ ትመስልን ኢኻ ነበር። ተድበልክዋ ሓቂ ዘረባ፣ ወይ ንዓና ከማይ ትመስልን ኢኻ ዝብላ ሰይቲ ሓዋ ኸዓ፣ ኣይ፣ እንዳባ ትመስል ትኸውን፣ ጸለም ትኸውን ትብለኒ። ዋ፣ እንታይ መዓት እዩ ወደይ። ኣብቲ ሓፍቲ ናይ ወለደትን ገለ ንብላ ሕጂ። እሞ ትብለና፣ ዋ፣ ደሓን እስኪ በለ ንሓስበሉ ኢልና፣ መጺእና ገዛና በቃ። ገዛና ምስ መጻና ግን ክልቴና በኺና ምስታ ሓፍተይ ኣብዚ። በኺና፣ ገለስ ኣሎ፣ ንሕና ዘይንፈልጦ ምስጢር ኣሎ ማለት እዩ። ገለ ንብል። ኣረ ፖሊስ ይጽውዓ ነዛ ሓፍተይ፣ ነታ ዓባይ ትኸይድ። ኣብዚ ኣጅብ። ኢላ፣ ዋ፣ እሞ ንሕና ኣይንፈልጥን ኢና ከምዝን ከምዝን። ኣጸቢቕክን እንዳሓሰባ እምበር ዘይትፈልጦ ነገርሲ ግድን እዩ ክህሉ። ኣጸቢቕክን ንድሕሪት ተመሊስክን 20 ዓመት ሕሰባ። ደይውላድኩም ከኣ ኣይነበርኩምን ኢና። እቲ ይብላ ማለት እዩ። ኣብዚኣ መጽያ፣ ሂቦም ሓፍቲ ተዳ ኢልክላ። ወይ ዘይውላድኩም ኣይነበርኩምን ኢና፣ ኣጸቢቕኩም ሕሰቡ ኢልና። ንዖም እቶም ስድራ? ንዓና። እወ። ሕሰቡ ኢልና፣ እወ። እሞ ደሓን በቃ ሓሲብና ሽዑ፣ ኣነ እውን ደጋጥመኒ ስለ ዝነበረ ሓደ ነገር፣ እሞ ጓል ሓፍቲ ኣነ ኸዓ ከምዚኣ ከምዚኣ ኣጋጢማሃኒ ነይራ እያ። ከይደ ነይረ። ብገርሀይሲ ከይደ ነይረ። 7 ወርሒ ከይመጸት ሓፍተይ ምስ ጠፍአትና፣ ኣነ ሓራስ ነይረ ንባዕለይ። ሓፍተይ ንባዕላ ሓራስ ነይራ። ተዓደላ። ኣደ ሓፍተይ ትብላ ዘለኻ ኣዲኣ? ሓፍተይ ንዓይ። እዋ። ሓንቲ። እታ ካልእ ሕራይ? እታ ምዕባየይ ደላ እዋ። ሕጂ። ሰብ ንባዕላ ሓራስ፣ ኣነ ንባዕለይ ሓራስ። እዚኣ ኣብ መንጎ 7 ወርሒ ሕጂ ተፈላሊና ማለት እዩ። እቲኣ ኸ ነብሰ ጾር ኮይና ተሓቢኣ ኣብኡ። ኣይመጸንን ናብዚ። መጸኒ ይከኣለት። ኣነ ግን ሓሪሰ ተጠሚቐ 7 ወርሒ ገይረ እየ ዝኸዳ ዘለኹ ሕጂ። ንኾርባርያ ዝኸይድ ዘለኹ። ደሃያ ስለ ዝጠፍኣኒ እየ። ስቤዛ ወላ ሃገር ሒዘላ ኸይድ ገለ ኢለ ኸይድ ይብል። ምሸት ይኣትየ ጸልማት እዩ። ጉሉብ ኢላ ነጸላ ገይራ ተሸፊና ተሓቢኣ ትኣቱ። ተሓቢኣ ትኣቱ። ዋ፣ ሕማቕ ገጽ እያ ኣርእያሃኒ ንዓይ ሽዑ። ዋ፣ መጸሊኣትኒ ለማት 7 ወርሒ መጥፊኣ ደኣ እንታይ እዩ ኢለ ሱቕ ኢለ። በቃ ንጎ ምሸት ይኣትየ ማይ ይሃርም ነይሩ ገለ ወላ ሓንቲ ኣይበላዕኹ ኣይሰተኹ ከማይ ኢለ ሓዲረ። ኣብታ ክሽነ እያ ኣትያ ሕጂ እሳ። ኣብኣ ሓዲራ። ንጎ ሰዓት 7 ኸዓ ንገዛ እየ ክመጽእ ኣነ ኸዓ። ንጎ ሕጂ ኳሕኳሓ። ኳሕኪሐ ኪዲ ትብለኒ በቃ ብዕጽውታ። ለይቲ ግን ምስ ማይን በርቅን ዚንጎ ስለ ዝነበሮ፣ ስለ ድምፂ ዝነበሮ፣ ድምፂ ህፃን ግን ትሰምዕ። እታ ሰይተባ ትኾንና ኣላ ሕጂ ቤተሰብ ኢና፣ ዓፅመ ስጋ ኢና፣ ካብ ቤተሰብ እያ ተወሊዳ ኣላ እዛ ቆልዓ እዚኣ። ካብ ክልተ ኣሕዋት እዮም ምስ ኣደይሲ፣ ደቂ ክልተ ኣሕዋት እዮም ዝኾኑ ዘለዉ ኣቦኣ። ንጎ ትመፀኒ እታ ሰበይቱ ማለት እዩ። ዋቲ ድንግል ኣነስ ሎማዓንቲ ሎም ለይቲ ሓራስ ሰሚዐ ድምፂ ህፃን። ሓራስ ኣለዋ ኣነ ዝገዛውቲ ይብላ ኣነ ኸዓ ንጎ እያ። ኣብ 7። ኣይ፣ ሓራሳሲ የለዋ። ርሕቕ ኢለኒ ዝቐነያ እየን ከዓ። ኢላ ንስኻ ኸዓ በዚኣ ትዓፅወኒ ማለት እዩ። ኣነ ኸዓ በቃ ኣንጊሀ ንገዛይ መፂአ። ወላ ሓንቲ ዝፈልጦ ነገር ኣይነበረን። ሕጂ እዛ ቆልዓ ግን እታ ጓል ኮርባርያ እንታይ ትብሎ፣ ሓፍትኻስ ነይራ እያ ኣብቲ ሰዓት እቲ። ሓዲራ እያ ኣብኡ። ሓፍትኻ ዘወለደትሉ መዓልትስ ሓዲራ እያ። ትፍለጥ ኣይትፍለጥ ደኣ እምበር ሓዲራ እያ ሽዑ መዓልቲ። ሕጂ እዛ ሓወይ ሓቢእኽና ዲኽን እምበር ትፈልጦ ጉዳይስ ኣለክን ይብለና። ሕጂ እዚኣ ቆልዓ ኸዓ ከማ ትብለና። ኣሕዋትካስ ይፈልጣ እየን ኢላታ እያ። ክልተ። ክልቲኤንስ ይፈልጣ እየን። ዋ፣ ንሕና ሓፍትና ከም ዝሓረሰት ንፈልጥ። ንሕናስ ብዓይንና ርኢና እያ ንብላ ሕጂ ነዚኣ። እሞ ከማስ ኢላ ሓቢራታ እያ ትብለና። እምባ። እዚ ገለ ኣለዎ ብልሓት ማለት እምበር ንሕና እዛ ሓፍቴን ኣይንፈልጥና። ክንደይ ኢልክን ትብለና ሕጂ እዚኣ? ዋ፣ ኣርባዕተ ኣለና። ኣብዛ ባርጅማ ኣላ ሓንቲ፣ ሓንቲ ከዓ ምሁር ኣላ ይብላ ማለት እዩ። ንሕና ዘይፈለጥናዮ ግን ንሳሰን ከመይ ገይረን ክፈልጣ ክእላ ኢልና በዚ ስታይ ነብሎ ማለት እዩ። ሕጂ ብኸምዚኣ እዛ ቆልዓ እምበኣረይ ድውል ኣቢላ ኣነ ከምዚኣን ከምዚኣን ኣጋጢማሃኒ ነይራ እያ። ብዕለቱን ሰዓቱን ምስ ረኣኽዎ ልክዕ መሰታ እታ ጓለይ ኮይና ልክዕ 7 ወርሒ ቆልዓ ሓዚለ ከይደ ኢለ ነዛ ቆልዓ ድውለላ ማለት እዩ። ንሳ ጓል ሓፍቲ ክብልካ ከምዚኣ ኢለ ድምፂ ህፃን ሰሚዐ ኢለያ። ኣፋፍኖት ነይርኪ እዩ? ኣነ ካብ መጀመርያ? እወ። ወላ ሓንቲ ኣይነበረን። በዛ ንቆልዓ ዝሃበኒ ሓበሬታ ጠቕላላ ሓንጎል ኣይነበረን። ፍጹም ሲ ብኸመይ ኣፋፍኖት ክህልወኒ? ነለካ ዝዓርክና ሲ ኣብኣ ከለኹ እዩ ደዊሉለይ እዛ ሓወይ። ሓንቲ ሰብ ከምዚ ኢላ ስእሊ ዘርጊሓ ኣላ። ገዛ ሓወይ ከዓስ፣ ንጽህቲ ሓፍተይስ ወሊዳ ነይራ ኢላሃኒ ጓል ኮርባርያ ይብል ኣሎ። ንህለካ። ኣብኣ ኢና ዜርና ኢና ከማን ነይርና። ዋ። እዚ ደዊሉ፣ ንጽህቲ ሓፍተይስ ወሊዳ ነይራ። ዋ፣ ትጽለል ዲኻ ዘለኻ? እየ ድብሎ ሕጂ ኣነ። እቲ ድምፂ ህፃን ገለ ዝክሮ ነይረ ኣለኹ ሽዑ። ንጽህቲ ሓፍተይስ ከመይ ገይራ ትወልድ? ኣይወለደትን። እሞ ጓል ኮርባርያ ከምዚኣን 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 ኢላታ እያ ንገዛ ሓወይ። ድሓር ንገዛ ረኽቦ፣ ኣበይ ነይርካ? እንድሕር ቅድሚ 20 ዓመት ኢላሃካ ነይራ ኮይናሲ፣ ደይትነግረኒ። ስጋዕ ትመውት እሳ ትገብር ጸኒሓ። ኣነ ሳሎን ሓፍተይ ሓቲተያ እየ። በኹሪ ገዛ ስለ ዝኾነ፣ ዓባይ ከዓ ስለ ዝኾነት፣ ደፊረ ክዛረብ ኣይከኣልኩን። በቃ፣ ደፊረ ክዛረብ ኣይከኣልኩን። ወላ ሓንቲ ይገበርኩን ኢላሃኒ እያ። ኣነ ግን ኣብ ሓንጎለይ ጨኒቓትኒ እያ እዛ ጉዳይ እዚኣ። ሕጂ ግን በቲ ዕለትን ሰዓትን እዛ ቆልዓ እዚኣ ጓል ሓፍትና እያ ኢለኒ። በቃ፣ ብኸምዚኣ ኣሚኖምላ ከዓ ስጋዕ ሕጂ ጽቡቕ። እዚ ነገር እዚ ክውን ምስ ኮነ እንታይ ተሰሚዐኪ? እንታይ ኢልኪ ንስኺ እስከ? ንገዛኢ እንታይ ኢልክዮ? ንስኺ እውን እንታይ ኢልኪ? ብጣዕሚ ተሓጒስና። እንታይ እሞ ሓጎስና ወሰን የብሉን ሕጂ ዋላ ሓንቲ። ኣነ ብጣዕሚ እታ ድምፂ ህፃን ምስምዐይ ንባዕለይ እቲ ብኣ ምሕዳረይ ብጣዕሚ ቅስንቲ እየ ዘለኹ በቃ። ሕጉስቲ። ኣነስ እንቋዕ ሓደርኩ ይብል። እንቋዕ ኣነስ ኣመንኩ። እንቋዕ ኣመንኩ። ስድራ ቤት ባሻይ ኣብርሃም ምስ ኣደይ ኣበባ እዚ ነገር እዚ ንጓሎም ሓብሒቦም ኣብዚ ደረጃ እዚ በፂሖም፣ እሞ ኸዓ ሽዑ እውን ሕጂ እውን ጓልና ኢኺ ከይበሉ እስከ ደሓን ናይ መበቆላዊ ስድራኣ ትፍለጥ ኢሎም ክሳብ ክንድኡ ኣብ ጋዜጣ ወፂኡ ቅድሚኡ፣ ድሕሪኡ እውን ኣብ ዩቲዩብ ተዘርጊሑ ንኽትፋለጥ ብዙሕ ምትሕብባር እዮም ገይሮም። ነዞም ስድራ እዚኦም እንታይ ምበልኪ? ብጣዕሚ እንታይ ብኣምላኽ ይርከብዎ እየ ድብል ኣነ። እግዚኣብሔር ይርከብዎ፣ እቶም ዘለዉ ደቆም ሽሕ ኮይኖም ፍረዩ። ብጣዕሚ ደመስግነን ነዲኣ ኣበባ ልዕሊ ኩሉ፣ ልዕሊ ኩሉ ከምዚ ገይሮም መዕለቢኣ ምርካቦም ነዛ ቆልዓ ሰንፈላል ከይኮኑ መዕለቢኣ ምርካቦም ከማን ብጣዕሚ ሓጎስ ይስምዓና። ወሰን የብሉ። ሓጎሰይ ወሰን የብሉ። ገዛ ሓውኺ ኸ እንታይ በለ? ገዛ ሓዊ ተበለ ሓንቲ ተሓጒሱ። ሙሉእ ሽም ናይ ሓፍትኻ ይሃብክና። ሙሉእ ሽማ እስከ ሃብና። ንጽህቲ ሃብተ ማርያም ኣርኣያ። ኣብ መወዳእታ ማራ ኢንተርቴይንመንት ነዚ ጉዳይ ኣቃሊሓ ኣብ መላእ ዓለም ዘርጊሓ እዞም ወለዲ እዚኦም ከም ዝራኸቡ ገይራ እያ እሞ ንማራ ኢንተርቴይንመንት እንታይ ምበልክያ? ብጣዕሚ የመስግነኩም፣ ብጣዕሚ ቀጽልዎ፣ ሰስኑ እንዳበልኩም ይብል ኣነ። ብጣዕሚ ጓል ሓፍትና ዘራኸብኩምና ብጋዜጣ ድዩ ብኢንተርነት ድዩ? ኣነስ ኣብ ኢንተርነት ኣብ ዓዲ ጥልያን እየ ከማን ዝያዳ ርእየዮ። ንጓለይ ክሕርስ ኢለ ምስ ከድኩ ሳብኡ እየ ርእየዮ። ዝያዳ ልክዕ ናይቶም ቤተሰብ እንድያ እዚኣ። ኣብኡ እየ መፂለይ ከማን እቲ ገፃ ገለ። ወዛ ብሓቂ ናህና እያ፣ ናቶም እያ። ይበስ መልክዓስ ዝጠራጥር የብልናን ብዛዕባኡ። ናባና ቅንጣብ የብላ እንድያ፣ ግን ወላ ሓንቲ ዘጠራጥር ናቶምስ ወላ ሓንቲ የብላ። ግን ንሶም ስጋብ ሕጂ ካብ ቤተሰብና ተነፂልና፣ ካብ ጓል ሓፍቶም ወሊዶም፣ ካብ ጓል እሞና ወሊድካ ስለ ዝብልዎ ዘለዉ ደቁ፣ ስጋ ሕጂ ምስ ሰባት እዚኦም ኣይብልዋ። ፍርዲ ተፈሪዳ ኣላ። ስጋ ሕጂ ግን ክቐርቡ ይከኣሉ ዘለዉ። ከም ተነጽሎ ተነጺሎም ኣለዉ ማለት እዩ። ዋላ ብዓዲ ዋላ ገለ። ግን ከምኡ ክኸውን የብሉን። ካብ ቤተሰብ ትወለድ እዛ ንምንታይ እዚኣ ዋላ እንድሕር ኣጋጢሙ ዋላ ካብ ሓውካ እውን ይውለድ እኮ እዩ። ምጉሓፍ ግን እቲ ዝኸፍአ፣ እቲ ዝኸፍአ ኣብ ዓለም ስስ እዩ። ሓንቲ ዘገድስ እንሆ እኳ ጓል ሓፍትኺ ሓቂፍኪ ኣለኺ። ካብ ዝዓቢ ነገር የለን። እንኳዕ ሓጎሰኪ። እታ ቁዕላ እስኪ ጽቡቕ ተዋኢዳ ወላ። ኣርያም ሕጂ ነፊስልኩ ኣሎ እስኪ ሕጂ። ከምኡ መጀመርያ እዛ ጉዳይ እዚኣ ክንገብራ ከለናን ሕጅን ብዙሕ ግብረ መልሲ ከም ዝመጸኪ በብእዋን ደዊልኪ እውን ትነግርና ነይርኪ እንዲኺ። እስከ ካብታ መጀመርያ ዘቃላሕናላ ዝመጸኪ ግብረ መልሲ እስከ ኣብዛ ስድራ ክድረኸብ ከላ እንታይ ትብልና? ምስ ረኸብካ ማለት ድዩ? ካብቲ መጀመርያ እምበር ዋላ ከይረኸብክዮም ከለኺ ዝነበረ ሰብሲ እንታይ ይብለኪ ነይሩ? ከመይ ነይሩ እቲ ምድንጋጽ? እንታይ እንታይ ይብል ነይሩ? ሕጂ ከመይ ኮይኑ? ሰብ ደኣ ብዙሕ ይብለካ፣ ኣጆኺ። ደወለኪ ዶ ነይሩ? እዋ። ሰብ ደኣ ኣጆኺ፣ ንሕና ኣብ ጎንና ኣለና። ሰብ ደኣ ብዙሕ ተስፋታት። መወዳእታ እታ ናይ ምርኻብ መስርሕ፣ ኣኮኺ እዛ ቆልዓ እዚኣ ናትና እያ ኢሉ ናብ ሓትነኺ ምስ ደወለ፣ እቲ ርክባት ምስ ተጀመረ ከ እንታይ ተሰሚዑኪ? መጀመርያ ደኣ ተሓጒሰ። ማለተይሲ ከምዚ መጀመርያ መዓልቲ ክድውለለይ ከሎስ ከምዚ ሓቂ ትሓይሽ ዝጻሰኒ ዘሎ እዩ መሲሉኒ። ማማ እንዲ ደዊላ ድሓር ንዓይ ምስ ረኸበኒ ተሓጒሰ ግን ሓጎሰይስ ወሰን የብሉ። ሽዑ ነበረኪ ስምዒት፣ ሕጂ እተ ናይ ወለዲ ነገር ብምሉእ ረኺብኪ ከም ዝዓበኺ ኣብቲ ሽዑ ዝገበርናዮ ቃለ መሕትት ነጊርክና ኢኺ። ሕጂ ግን እቲ መበቆላዊ ወለዲ ክትረክብ፣ እንዳዓበኻ ክትከይድ ከለኻ ከኣ ካብ ኩሉ እቲ ባዶነት ዝስምዓካ ነገር እንዳቐንጠጥካ ኢኻ ትኸይድ እሞ፣ ሕጂ መበቆላዊ ወለዲ ረኺብካ ሓትነኺ ኣላትኪ። ብጀካ እታ ኣቦኽን ኣዴኽን ኣቦ ሻምበል ባሻይ ኣብርሃምን ኣደ ኣባንሲ፣ ዕድለኛ ኢኺ፣ ክልተ ኣቦን ኣደን ዘለዉኺ ክኾንኪ ወደ ኣለኹም፣ ዝያዳ ኩልና እኮ ክኾንኪ። ሕጂ ከመይ ተሰሚዕኪ ኣሎ? ብጣዕሚ ጽቡቕ ተሰሚዕኒ። ምሽ ከምዚ ንኣምላኸይ ዘመስግኖ ነገርሲ፣ ከምዚ ኢለ ኣቦይን ኣደይን ዳርጋ ሓትነይስ ኣደይ እያ። ከምዚ ኢለ ብምርካበይሲ ሕጉስቲ እየ። ንጽህቲ ከም ዘላ እየ ዝሓስባ። እንኳዕ ሓጎሰና። ንእግረ መንገዲ ኣብዚ ኩልና ቤተሰብ ከለና እውን እዛ ጉዳይ እዚኣ ካብ ሱራ መሰረታ ናብዚ ደረጃ እዚ ንክትበጽሕ ብመሰረቱ ኣብ ጋዜጣ ኣብ ዓምዲ ስድራ ቤት ትብል ኣላትና ኣብ ዓባያ ጋዜጠኛ ናይ ልዕሊ 20 ዓመት ተመክሮ ዘለዎ ኣዳላውን ኣቕራብን ናይታ መደብ ዮሴፍ ሃይለማርያም እዩ ነታ መደብ እቲኣ ብመሰረቱ ኣውፂእዋ። ድሕሪኡ እውን ደሃይ ኣብቲ ጋዜጣ ምስ ተሳእነ እስከ ብዩቲዩብ ጌርና ንፈትን እሞ ምናልባት እንታይ ይፍለጥ ኣብኡ ቢልና እውን እንተተዓወትና ኢሉ ነዛ ነገር እዚኣ ናብ መዓልቦ ዘብፅሓ ጋዜጠኛ ዮሴፍ ሃብተማርያም ድምቕ ዝበለ ጣቕዒት ግበሩለይ። ዝያዳ ኩሉ ኸኣ ዮሴፍ መሳርሕተይ እንኳዕ ሓጎሰካ። እንኳዕ ሓጎሰና። መጀመርያ ኣብቲ ጋዜጣ ክተውፅኦ ከለኻ፣ ኣብ ጋዜጣ መልሰ ግብሪ ምስ ተሳእነኻ፣ ኣብ ዩቲዩብ እባ ንግበራ እዚኣ ገለ ተተረኸበት ክትብለኒ ከለኻን፣ ሕጂ ኩሉ ነገር ተወዲኡ ክትሪኦ ከለኻን፣ 2 ዓመት ኢና ጌርና። ኣብ ውሽጢ እዚ 2 ዓመት እዩ እዚ ኩሉ። መጀመርያ ሽዑ ሽዑ እዮም እቶም ስድራ ፈሊጦም፣ ሽዑ ሽዑ እዮም ናቶም ምዃና ፈሊጦም፣ ግን ዝተፈላለዩ ሕጋዊ መስርሕ ክውዳእ ዝነበሮ ስለ ዝነበረ ተወዲኡስ ድሮ ነለት ንእሽተይ ናይ ምሳሕ መደብ ገይሮም እውን ዓዲሞምና ኣለዉ። እንታይ ይስምዐካ ኣሎ ከም ጋዜጠኛ፣ ከም ኣዳላዊ ዓምዲ ስድራ ቤት ኣብ ጋዜጣ፣ ናይዛ መደብ እዚኣ ኣቦ ከም ምዃንካ መጠንካ፣ ናይዛ ጌርናያ ዘለና ሕጂ መስርሕ ሃንዳስን ፈጻምን ከም ምዃንካ? ኣኽቢድካለይ ኣለኻ። ብመጀመርያ ንሻምበል ኣብርሃም ክፍሎምን ነደይ ኣበባ ዮሴፍን ከመስግኖም ይደሊ። ነዚ ክንእከብን ኣብዚ ክንበጽሕን ዝገበሩና ንሳቶም እዮም፣ ኣብ ትሕቲ ኣምላኽ ማለት እዩ። ስለዚ ብጣዕሚ እንቋዕ ሓጎሰኩም፣ እንቋዕ ኣብዚ ኣብቅዓኩም፣ እንቋዕ ኣብዚ ኣርኣየኩም ክብሎም እፈቱ። ብድሕሪኡ ኸኣ ልክዕ ሚኒስትሪ ዜና ዓምዲ ስድራ ቤት ትብል ኣብ ጋዜጣ ከፊቱ ንዝተጣፍኡ ስድራ ቤታት፣ ደሃይ ሓድሕድ ንዘይብሎም ስድራ ቤታት ንክራኸቡ ንዝፈጠሮ ዕድል ከኣ ደጊመ የመስግን። ውጽኢት ናቱ እዩ ማለት እዩ። ናብ ህዝቢ ክንዝርግሖ ዝኸኣልና ብኸምኡ እዩ ማለት እዩ። ከም ዝበልካዮ ኣርያም፣ 2022 እያ መጺኣኒ። ኣነ ከምዚ ኢለ ወለደይ ኣይፈልጥን እየ፣ ኣብ ደቀምሓረ ከምዚ ኢለ ተደርብየ ተረኺበ። 2020 ጥሪ ከባቢ እዩ። ሕጂ ግን ዘዕበዩኒ ወለዲ ኣለውኒ፣ ኣቦን ኣደን ኮይኖም ብምሉእ ሓንቲ ከይጎደለ። ግን መበቆላውያን ወለዲ ደልየ ስለ ዘለኹስ ክትሕግዘኒ መጽየ ምስ በለህኒ፣ ኣነ ኸዓ ጽቡቕ፣ እዚ መሰልኪ እዩ ኢለ ኩሉ ተሓባቢረ ስእላን ገለን ገይረ ኣብ ጋዜጣ ምስ ኩሎም ሓለፍተይ ተረዳዲእና ኣውጺእናዮ ማለት እዩ። ሕጂ፣ ልክዕ እዩ፣ ጋዜጣ ኣብ ውሽጢ ሃገር ይደልየልካ እዩ። ብዙሓት እውን ተራኺቦም እዮም ማለት ናይ 47 ዓመት ዝተጣፍኡ ብዙሓት ተራኺቦም እዮም። እዚ ግን እቲኦም ነቲ ሓበሬታ ዝፈልጡ ሰባት ግን ኣብ ውሽጢ ሃገር ስለ ዘይነበሩ ሕጂ ብመንገዲ ሓዳስ ኤርትራ ክንረኽቦም ኣይከኣልናን። ግን እቲ ጉዳይ ግን ኩሉ ሳብ ኣብ ኣእምሮ ይመላለስ ነይሩ። እዚ ነገር እዚ ክህሉ ስለ ዝነበሮ ማለት እዩ። ኣብ መወዳእታ ምሳኻ ተራኺብና ብዩቱብ ደይ ንሰርሓላ። ምኽንያቱ ብዙሕ ዳርጋ ፍርቂ ህዝብና ኣብ ደገ እዩ ዘሎ። ስለዚ እዛ ቆልዓ ድማ ጓል 20 ዓመት ተደኣ ኮይና፣ ኣብ ውሽጢ እዚ ዝተፈጥረ ኩነታት ናይ ዶብ ድሕሪኡ ዝተወልደት እያ። ስለዚ ኣብ ደገ ክህሉ ስለ ዝኽእል እቲ ሓበሬታ ዘለዎ ሰብ ተባሂላ ኸዓ ኣብ ማራ ኢንተርተይንመንት ሰሪሕናላ። ምስ ሰራሕናላ ኸዓ ናይ ብሓቂ ጻማና ረኺብና ማለት እዩ። ንዕኡ ትፈልጥ ሰብ ስለ ዝተረኽበት ነቲ ጉዳይ ኩሉ ኣራኺባቶ። ከምዚ ዝበለቶ የሩሳሌም ሓበሬታ ነይርዋ እዩ፣ ግን ምሉእ ኣይኮነን። ከም ዝበለቶስ ኣብቲ እዋንቲስ ትመላለስ ነይራ እያ፣ ናብኡ እውን ከይዳ እያ። እቲ ዝተወልደህሉ ኩሉ ሲ፣ ነይራ እያ፣ ግን፣ ሓፍታ ከምዚ ትፍጽም ወይ ከምዚ ኢላ ስለ ዘይገመተታ ክሳብ ጓል ሓፍታ እያ ክትብላ እውን እቲ ድምፂ ቆልዓ እውን ከተለልዮ ኣይከኣለትን እምበር እቲ ነገር ሲ፣ እቲ ስድራ ቤት ሲ ከኣኡ ይዝንቢ ነይሩ እዩ። ኣብዛ ቆልዓ ዝተወልደህሉ ሲ እቲ ህላወ ናይቲ ስድራ ቤት ነይሩ እዩ። ግን ንዑ ትፈልጥ ሓፍቲ ኣብ ደገ ምስ ተረኽበት ብመንገዲ ሓዋ ገይራ ብዝኾነ ኣብዚ ዕለት እዚ በጺሕና ተራኺበላ እዛ ቆልዓ ማለት እዩ። መበቆላውያን ወለዳ ብንዳቦን ብንዳደን ተረኺቦም። ሕጂ ኸዓ፣ ምኽንያት ናይዚ ሓጎስ ብመዓልቲ ልደትን ሓድሽ ዓመትን ጌርና እስኪ ንተሓጎስ። ወለዳ ዘዕበይዋን ብንዳዲኣ ድማ፣ ወለዳን ተራኺብናስ ሓጎስና ንግለጽ ብዝብል ኢና ተራኺብና። ኣነ ኸዓ ብጣዕሚ ሕጉስ እየ። ምኽንያቱ መበቆላዊ ወላዲ ቀሊል ኣይኮነን። ናይ ደም ምትእስሳር ዘለዎ እዩ። ልዕሊ ዘዕበየ እዩ ዝኸይድ። ምኽንያቱ ምትእስሳር ኣሎ ሓደ እዩ። ወላ ብስነ ፍልጠታዊ መንገዲ እንተ ደኣ ርኢኻዮስ ፍርቂ ኣቦ ፍርቂ ኣበደ ዝቖመ እዩ እቲ ቆልዓ ማለት እዩ። ስለዚስ፣ ናይ ብሓቂ ተሓጒሰ፣ እንቋዕ ከምዚ ኢሉ ረኣያ፣ እንቋዕ ቤተሰባ ፈለጠት። ሕጂ ኸዓ ሕጋዊ መስርሕ ተገይሩ ብቤት ፍርዲ ተወዲኡ ኣቦኣ ተፈሊጡ ኣሎ ማለት እዩ። ስለዚ ዝስዕብ ሕጋዊ ነገር ክምልከት እዩ። ብሕጊ ዝመጽእ ክህሉ እዩ። ኣቦኣ ጥራይ ዘይኮነስ ኣቦኣን ኣዲኣን ፈሊጥና። ኣቦኣን ኣዲኣን ከዓ ፈሊጥና ኣለና። ስለዚ እንቋዕ ሓጎሰና ይብል ማለት እዩ። ስድራ ቤት ድማ ከምዚ ኢሉ ንዓኣ ከድምቕ እንቋዕ ሓጎሰኪ ክብላ ንኣርያም ከምዚ ኢሉ ምርካቡ ድማ ብሽም ማራ ኢንተርተይንመንት ኣዝየ ከመስግን ይፈቱ። የቐንየለይ። የቐንየለይ ዮሴፍ። ድሙቕ ጻውዒት። ሕራይ እምበር፣ ኣነ ሮቤል መንግስተኣብ ሃይለ እበሃል። እዛ ተዕቢ ዘላ ኣደ ተዕቢ ዝነበረት ማለት እዩ፣ ንዓይ ኣሞ እያ ትኾነኒ ዘላ። እዛ ቆልዓ እውን ጓል ኣሞይ ማለት እዩ። ሕጂ፣ ሓንቲ ምናልባሽ እዚ እንዳረኣዩ ዝከታተሉና ዘለዉ፣ እዚ ኣብ ኣሜሪካ ዝቕመጥ ገዛኢ ዝበሃል፣ ንዕኡ ነዚ ጉዳይ እዚ ዝነገረቶ ሰብ ኣላ። ክሳብ ሕጂ፣ እሳ ብድብድብታ ወላ ሓንቲ ምስጢር ኣይወፀን ናይዛ ሰብ እዚኣ። ዳግማይ ሓቲትዋ ንሱ ጓል ሓፍትኻ ውላድ ከም ዘለዋ ኢላ ዝሓበረቶ ንሳ እያ። ኣብ ወፃኢ ሃገር እያ ትቕመጥ ዘላ። እንድሕር ሕጂ እውን መምሃሪ ክኾና ነቲ ምስጢር ደብዲባቶ ካልኣይ ግዜ፣ ነፃ ኮይና፣ ከምዝን ከምዝን ኢላ እኹል ሓበሬታ ንኸይትህቦ ከምቲ ዓንተቦይ እዛ ሓትና ክትገልጾ ዝጸንሐት ኣብ መንጎ ክልተ ዝምድና ስለ ዝተመስረተ እቲ ጉዳይ ንባእስን ቅርሒንትን ንዓይ ሰባት ይፍክሩለዮም የፈራርሑን እዮም ኢላ እውን መልሲ ንገዛኢ ሂባቶ እያ። እዚ ነገር እዚ ክኸውን የብሉን። ሕራይ ካብ ሰብ ተኸወል ካብ ኣምላኽ ግን ክትክወል ኣይትኽእልን ኢኻ። ውዒሉ ሓዲሩ እዛ ቆልዓ እዚኣ መንነታ ፈሊጣ ኣቦን ኣደን ናታ ፈሊጣ ኣላ። ብዕድመ እውን ቀሊል ዕድመ ይገበረትን ኣላ። እቲ ኩሉ፣ መንእሰይ ክበጽሖ ዝኽእል ኣባል ሃገራዊ ኣገልግሎት እያ። ኣብዚ ደረጃ እዚ ዘብጽሑ ወለዲ ክብርን ምስጋናን ይኹኖም። ብዓቢኡ ኸዓ ልዑል ፈጣሪ ክብርን ምስጋናን ይኹኖ። ኣሜን። ኣብዚ ጉዳይ እዚ ኣነ ብትኽክል ክገልጾ ዝደሊ ናሃለ እዚ ሓውና፣ ኩሎም ቤተሰብ ኣብዝላ፣ ትዕግስቲ ትበሃል ክሳብ ኣብ ዓዲ ኩርባርያ ከይዳ ላዕልን ታሕትን ዝበሉ ብጉልበቶም ብንዋቶም ብገንዘቦም ብሓሳቦም ብኩሉ እንትንኦም ነዚ ነገራት እዚ ዘተሓባበሩ ብዓብዩ ሚኒስትሪ ዜና ከመስግን ንፈቱ። ስለዚ ወደሓንኩም፣ እዚኣ ነይራ ናተይ ርእይቶ። ሓጎስና ዝተረፈ ተሎ ክንመልእ ንኽእል ኢና። ሕጂ ሙሉእ ሽምካ ቀዲምካ። ኣነ ሽመይ ዓንደሚካኤል ተስፋማርያም ይበሃል። እዛ ቆልዓ ጓል ሓፍተይ፣ ዓባያ ሲ፣ ነዛ ቆልዓ ሲ ኣሞያ ንዓይ፣ ሓፍቲ ነቦይ። ሕጂ ንኤርሳሌም ኣዲኣ ጓል እሞያ፣ ንጽህቲ ኸኣ ሓፍታ ንኤርሳሌም ኮይና ጓል ጓል እሞያ ማለት እዩ። እዚ ቆልዓ እዚኣ ካብ ጓል ጓል እሞይ ትውለድ እያ። ሕጂ እዚ ጉዳይ እዚ ዳሕራይ ኤርሳሌም እያ ትነግረኒ። ንጽህቲ ሓፍተይሲ ወሊዳ ትብለኒ። ዋ፣ እንታይ ትብለኒ? እወ፣ ወሊዳ ሰሚዕና ፈሊጥናዮ ዳርጋ ኣለና ትብለኒ። እሞ እንታይ? ሕጂ ኣብቲ ጉዳይሲ ምሳና ክትከታተል ምሳይ ትብለኒ፣ ምሳይ ኩን፣ ኣብ ጎነይ ኩን ኢላትኒ። በቃ ሕራይ ኢለያ። ሕራይ ኢለ ኩሉ እቲ ኩነታት ኣብ ምንታይ በፂሑ ኣሎ፣ ብድሕሪኡ ንድሕሪት እናተመለስኩ ገለ እናገበርኩ ኣብ ዓዲ ጓደር ከም ዝበፅሐ ኣብ ቤት ፍርዲ በፂሕና። ኣብኡ እውን ክንደይ ላዕልን ታሕትን ነይርዎ እዩ። ዋላ እዚኣ ክዛረብ ከላ ንብዓት እዩ ዝቐድማ ነይሩ፣ ብዘይ ቀልዓለም። እታ ንፈርዳ ነበራ እውን ደቂ ኣንስትዮ እየን፣ ደቂ ኣንስትዮ ምዃነን ግን ቁሩብ ጥራሕ ክብለን ነይርዎ። ኣብኡ ሓደ ቅሬታ ኣለና፣ ብዘይ ቀልዓለም። ብድሕሪኡ ድሕሪ ክንደይ ሸንኮለል፣ ድሕሪ ክንደይ ሸንኮለል ናብ ሲናማ ራማ መፂና። ኣብ ሲናማ ራማ ግቡእ ፍርዲ እኳ ተረበልና፣ ፍርዲ ረኺብናሉ ግን ዓጊብና ኣለና ብዘይ ቀልዓለም። ኣብዚ ሕጂ ደረጃ በፂሑ ኣብዚ እውን ኣላ ሓንቲ ምሳ ምስ ልክዕ ከመይ ድያ ኣነ ሕጂ ከም ሓፍተይ ከም ጓል ኣቦይ ጓል ኣደይ ዝፈልጣ ትዕግስቲ ናይ ብሓቂ ንሳ እውን ቃልሲ ብዙሕ ቃልሲ ኣሕሊፋ እታ ቃልሲ ኣብ ዘይቀልዓለም እንቋዕ ሓጎሰኪ። ነቦ ሻምበል ምስ በዓልቲ ቤቶም ኣዲ ኣበባ እውን እንቋዕ ሓጎሰኩም ልዕሊ ኩሉ። ብዘይቀልዓለም ከመስግኖም ደሊ። ነዛ ጓለይ ከኣ እንቋዕ ምሳና ምስ ስድራ ቤትኪ ምስ ኩሉ ብሓፈሻ እንቋዕ ተረኸብኪ። እቶም ኣምዓድዮም ዝርእዩና ጽባሕ ንግሆ ከኣ ልቢ ሃቦም። ሕጂ እውን ክምል ኢሉ እምበር ኣይተኻዕዉን። ሕጂ እውን መጺኦም እዛ ጓለይ ክብሉኺ ተስፋ ንገብር። ብዘይቀልዓለም እቲ ንሕና ግን እቲ ዝግበር ወዲ ሰብ ዝገብሮ ጌርና ኢና። ኣብ ዓወት በጺሕና ኣለና። ብድሕሪ ሕጂ ንዓና ዝዕንቅፈና የለን። ዮሴፍ። ንእሽቶ ሓንቲ ከም ለበዋ ማለትሲ ጌጋ መናብርቲ ወዲ ሰብ እዩ። ማለትሲ ሰብሲ ክጋገ ንቡር እዩ። ግን ንጌጋ ግን ብጌጋ ኣይኮንካን ትእርሞ። ብይቕረታን ብጽቡቕ ተግባርን ማለት እዩ። ሕጂ ከምዚ እቲ ምድርባይ ሕጂ እውን ኣየቋረጸን ኣብ ኤርትራ ኣሎ። ብሚኒስትሪ ዕዮ ጸብጻባት ይወጽእ እዩ። ክሳብ ሕጂ ኣብዚ ንቑሕ ግዜ ኣብዚ እዋንዚ ከለናስ ምድርባይ ኣሎ። ህዝቢ ኤርትራ ደቁ ይሓቁፍ፣ ደቂ ጎረቤቱ ሓቂፉ ዘዕቢ ክነሱ ግን ከምዚ ሓደ ሓደ ይረአ ስለ ዘሎ፣ እዚ ነገር እዚ ምናልባት ብመንገዲ እዚ ዩቲዩብ እንደ ሓበሬታ ክህብ ደልየ ናይ ብሓቂ ክንነቕሓሉ ክንክእል ኣለና። ጌጋ ምስ ተፈጸመ መሊስና ጌጋ ክንፍጽም ኣይግባእን እዩ። ኣሪምና ነቲ ዝተወልደ ቆልዓ ከነዕብዮ እዩ ዝግባእ። ካልኣይ ነገር ዝኾነ ወላዲኡ ክፈልጥ ዝደሊ ሰብ እንተሎ እውን ሕጂ ወይ ዝኾነ ዝተጣፍኡ እንተልዮም ድማ ብመንገዲ ሓዳስ ኤርትራ እቲ መስርሕ ክፉት ስለ ዘሎ ድማ በዚ ኣጋጣሚ ንእንዳ ዜና መጺኦም ድማ ምስ ተጣፍኡ ስድራ ቤቶም ክራኸቡ እውን እቲ ኣፍ ደገ ክፉት ስለ ዝኾነስ በዚ ኣጋጣሚ ከዓ ክዕድም ይደሊ ማለት እዩ። የቐንየለይ። ሕራይ እቲ መስርሕ ናይ ምርኻብን ናይ ሌላን መስርሕ ኢና ነካይድ ዘለና። ምናልባት በዚ እውን ቤተሰብ ኣላ ሓበሬታ ክበኒ። ኣነ እኳ እዛ ወልደ ሚካኤል ክፍለ ዝበሃል ሰብኣይ የሩሳሌም እየ። ግን ኣነ ብዙሕ ኣፍልጦ የብለይን። ኣብ መገሻ ስለ ዝነበርኩ ቁሩብ ቁሩብ እከፋፈል ነይረ፣ እቲ ጉዳይ ይሕወስ ነይረ። ብዙሕ ኣፍልጦ የብለይን። በቲ ደኺሙ እዩ፣ ንሶም ደኺምኩም፣ ኩሉ ሰብ ደኺሙ እዩ፣ ሓቂ ሓይሽ። መጨረሽኡ ግን ተዓዊትና። እዞም ስድራ ከዓ ክምስገኑ ግባኦም፣ ንሶም ክትምስገኑ ግባእኩም፣ የቐንየልና ንብል። ኣረ። ሽመይ ትዕግስቲ ንጉሰ ኣብርሃም ይበሃል። ነዛ ቆልዓ ከዓ ማለትሲ ጓለይ እያ ንዓይ። ጓለይ ክብለካስ ዳርጋ ካብቲ ክትመጽእ ከላስ ብኣካል ስለ ዝነበርኩ ማለት እዩ። ዝሓለፈ ግዜስ ጓለይ የብለኒ እዩ። እምበር ንሰብኣየይ ሓፍቱ እያ ማለት እዩ። ሕጂ ኣብቲ ኩነታት ከዓኒ ከም ጓለይ ከም ውላደይስ የካይዳ ነይረ እምበር ዝገበርኩላ የብለይን። የካይዳ ከም ሰብ ከዓ ገለ ሓሳብ ይህባ። ኣብኡ እንተዘይኮይኑስ ካልእ ነገራት ዝገበርኩላ የብለይን። እዚ መስርሕ ምርኻብ እዚ ከመይ ተሰሚዑኪ ኣሎ? ኣብ ውሽጥኺ እንታይ ፈጢሩልኪ ኣሎ? እዋይ፣ ኣነ ደኣ በቃ ብጣዕሚ ተሓጒሰ። ተሓጒሰ፣ ደሓር እቲ ናይ ፋሚሊ ጉዳይ ጽቡቕ እንዲ፣ ምርኻቦም ጽቡቕ እዩ። ምስ ግዜ ኸኣ እቶም እንዳቦ ኣብ ጣዕሳ ተመሊሶም፣ በቃ ብኹሉ ትሕቆፍ ተስፋ ይገብር። ብኹሉ ማለት ብንዳደ ይኹን ብንዳቦሲ ፍቕርስ ምሉእ ክኾነላስ ተስፋ ይገብር። ኣረ ብዙሕና ንመስገን ቀኒልና። እሞ ከም ኣጀማምራና ሕጂ ብስድራ ቤት እንዳቦይ ሻምበል ኣብርሃም ኢና ሕጂ እውን ክንዓጹ እንኳዕ መጎሰና። ሓጎስ ኩላህና። ሕጂ እዚ ሓጎስ እዚ ዝድግስ እዚ ኮይኑ ዝርክብ እዚ ኮይኑ ኣሎ እሞ እንታይ ተሰሚዕኩም ኣሎ? ከመይ ብሓቂ ትገልጽዎ ብሓቂ ነዚ ጉዳይ? ተሓጉሸ፣ ብሓቂ ተሓጉሸ። እዛ ሓስና መዓይ ዝገበረቶ ዝገበርዎ ሽሻይ እግዚኣብሔር ይተካኣልኩም። ብጣዕሚ ሕጉሳት ኢና። በሊዕና ሰቲና፣ ተረፈ ነገር የለን። ከምዚ ምግባር ከዓ ዓቢ ጸጋ እዩ፣ ዓቢ ጸጋ። ምኽንያቱ ከምዚ እዛ ኣርያም ልክዕ ኣብቲ ዝብጻሕ ኣብጺሕናያ ኢና። ሕጂ ከምታ ድልያታ ክትገብር ትኽእል እያ። ከምታ ድልያ ዝኽልክላ ሰብ የብላ። ክንዲ ሰብ ኮይና እያ። ክንዲ ሰብ ኮይና ትምህርታ ወዲኣ ብስራሕ ጀሚራ ከምታ ድላያ ዝኽልክላ ሰብ የለን። ክንዲ ሰብ ስለ ዝኾነት። ሕጂ ግና ብዝኾነ ነመስግን በቲ ዜና ዝገበርዎ ላዕልን ታሕትን ዝበልዎ የቐንየልና፣ ክብረት ይሃበልና። ብርኪ ሓፂን ይትከለልኩም። ኣሜን፣ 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 ኣሜን። ኣደ ኣበባ መዕፀዊ ክትገብራልና እንኳዕ ሓጎሰክን። ሓጎስ ይሃብካ። ኣብ መርዓን ደርዓን ኢና ሕጂ ክንራኸብ። እወ፣ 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 እወ። ተመርዕውያ ዶ ተዳሊኺ ኣለኺ? ሕጂ፣ እወ። ሕጂ፣ ሕጂ ድልዋት። ድልዋት ኢና ዘለና በቃ። ክንመርዖ፣ በቃ። እንኳዕ ሓጎሰኪ። ሓጎስ ይሃብካ። ኣረ እንታይ ትብልና? ሕጂ መዛዘም በሊ። ኣነ ሕጂ እንታይ ክብለካ? እዞም እዚ ወፃእ ዘሎ ኣኮኣ እንሽ ምኽጥኸኒ ገዛኢ። ገዛኢ ንሱ እዩ ዝኹሉ ኣብዚ ኩሉ ብፅሕዎ። ምስ ረአየ ስእሊ ገለ መለን ምስ ከደት ሰደትኩሞ ንሱ ምስ ረአየ እዚኣ ጓል ሓፍቲ ክትኸውን ኣላ፣ ጓል ሓፍቲ ኢሉ ንኣሕዋቱ ልኢኹለን። ንኣሕዋቱ ልኢኹለን፣ ኣሕዋቱ ከዓ መጀመርታ እኮ ሓጢኣት ማለት ከምዚ ስለ ዘይሓሰቦ ስለ ጋን ኮይንወን እዩ ነይሩ። ካብኡ እንተሓር ግን ኩሉ ተረዲእዋ። እዛ ኢየሩሳሌም ከይዳ ኩሉ ተረዲእዋ። ሕጂ ዋ፣ ጽቡቕ በቃ ንትልካ ጓልና ኮይና ሕጂ ክነመርዕዋ ኢና። ኣነ ከዓ ዘመስግኖም ከዓኒ ገዛኢ ኣብ መን ሽሙ ዘሎ ካልኣይ ከዓ እዛ ኢየሩሳሌም ከዓ ኢየሩሳሌም። እወ፣ እዚ ኩሉ ጌዳቶ ዘላ ጓል ሓፍታ ክትቅበል ከዓ እንቋዕ ሓጎሳ፣ እንቋዕ ከዓ ሓጎሰና። የቐንየልና። በቃ ካልእ የብለይ። ሕነ እውን ብዙሕ ኢና ነመስግን፣ የቐንየልና። ኩሉ ከተሓባቢርክና ካብ መጀመርያ ስጋዕ ሕጂ ኣብ ዝነበረ መስርሕ ኩልኹም ተሓባቢርኩም ኣዚና ነመስግን፣ የቐንየልና። ክቡራት ተኸታተልቲ ማራ ኢንተርቴይንመንት፣ እዚ ትከታተልዎ ዝጸናሕኩም ኣብ መንጎ ምጥፋእ ናይ ቤተሰብ ተረኽበ ምርኻብ ወይ ድማ ኣርያም ኣብርሃም ካብቲ ጠፊኣቶ ወይ ካብቲ ደርቢያቶ ነበረት ተላዒላ ክሳብ ኣብዚ ደረጃ እዚ ክሳብ ኣባል 32 ዙርያ ሃገራዊ ኣገልግሎት ኮይና ኣብ ምግልጋል ትርከበሉ እዋን እቶም ዘዕበይዋ ወለዲ እምበር እቶም ናይ መበቆላውያን ወለዳ ከይፈለጠት እያ ጸኒሓ። ኣብዚ እዋን እዚ ግን ምሉእ ኮይንዋ ኣላ። ልዕሊ ኩልና እውን ክልተ ኣቦን ክልተ ኣደን ዘለዋ ኮይና ኣብ ምዕባይ ትርከብ ዘላ። ሕጂ ኣብ መርዓን ደርዓን ጥራይ የራኽበና ኢና ንብል። በዚ ድማ ኩሉ ተፈጺሙ ኣሎ። ማራ ኢንተርቴይንመንት ስለ ዝተኸታተልኩም፣ ተኸታቲልኩም ነዚ ጉዳይ እዚ ከዓ ኣብ መዓልብኡ ስለ ዝብጻሕኩማ ድማ ኩልኹም ተኸታተልትና ኣዚና ነመስግነኩም። የቐንየልና ክቡራት ተዓዘብትና። በዚ ኣጋጣሚ እዚ ኣብ ትሕቲ ፀሓይ ዝኾነ ይኹን ሚስጢር ዝበሃል ነገር የለን። ኩሉ ዝፈጸምናዮ ነገራት ኣብ እዋኑ መዕለቢ እንተደይገርናዮ ንጌጋ ብጌጋ እንዳኣረምካ ኣይክየድን እሞ ንጌጋ ካብ ብጌጋ ምእራይ እሞ ዝገደደ ጌጋ ምኻየድ ነቲ ዝተፈጥረ ጌጋ ብእዋኑ ኣሪምካ ናብቲ ዝዓበየ ቁም ነገር ክንመጽእ እዩ ዝግባኣና። ከምዚ ዓይነት ኣጋጣሚታት ዘጋጥመኩም ናይ ምጥፋእ ይኹን ናይ ዘይምፍላጥ ሽግራት ዘለኩም ድማ ዝኾነ ይኹን ሰብ በዚ ኣብ ታሕቲ ዘርጊሕናዮ ዘለና ማራ ኢንተርቴይንመንት ክትረኽቡና፣ ንሕና እውን ናብ ሙሉእ ዓለም ኣቃሊሕና ምስ ዝደለኹምዎ መቕርብ ቤተሰብ ክነራኽበኩም ድልዋት ምዃንና በዚ ኣጋጣሚ እዚ ኢና ንዕድመኩም። ነዚ መደብ እዚ ትከታተልዎ ዘለኹም ድማ ነዚ መደብ እዚ ሼር፣ ሳብስክራይብ ከምኡ እውን ኮመንት እንዳሃብኩም ናብ ሙሉእ ዓለም ክተባጽሑ በዚ ኣጋጣሚ እዚ ንዕድመኩም። ደጊምና ንኹሎም ስድራ ቤት ስለ ዝገበርዎ ርክብ ኣዚና ነመስግን፣ የቐንየልና። ኣርያም እንኳዕ ሓጎሰኪ። ኣርያም ጓለይ እንኳዕ ሓጎሰኪ። ወልደ ገብርኤል ሃብተ ገርግሽ ይበሃል። ምስ በዓልቲ ቤቶም ኣምፂኦም ጓል 5 ዓመት ነዛ ቆልዓ እዚኣ ኣብ ድብፃሕ ኣብፂሖም ኣምሂሮም ኣብ ደረጃ ዝምብፅሖም ብጣዕሚ ነመስግኖም። ካልኣይ እንዳ ዜና ከምዚ ላዕልን ታሕትን ኢልኩም ከምዚ ምብፃሕኹም ብጣዕሚ ነመስግነኩም። እቲ ጉዳይ ኩሉ ኣነን ዝዓርከይኒ ኔርና ኢና። መልኣከ ይበሃል፣ ኣነ ወልደ ገብርኤል ይበሃል። እቲ ጉዳይ ደቀ ምሓረ እንዳ ፖሊስ ላዕልን ታሕትን ኢልና እቶም ስድራ ቤት ተፀዊዖም እዮም። እቶም ወለዳ ዝበሃል ዘለዉ ሕጂ ተፀዊዖም መፂኦም ድሕሪ ልዕሊ 2 ሰዓት ሙሉእ ተመርሚሮም ኣብኡ ነበረ ክትዕ፣ ኣብኡ ነበረ ዘረባ፣ ካልእ ነገር እዩ ኣብኡ ውዒልና። ኣብ መጨረሻ ግን እቲ ሰብኣይ እዚ ኣቦኣ ትበሃል ዘሎ ሕጂ ምስ መጸ፣ ነዛ ቆልዓ ኸኣ ርኢ ኣይንፈልጣን ኢና ኔርና። ርኢ ምስ ኣበልናያ፣ ዋእ፣ ሰብኣይ ኣቦኣ ክኸውን ኣለዎ ኢልና። ልክዕ ንዓይ ዝመስል ኣቦኣ። ሕጂ ኸኣ ኩሉ ነገር ተወዲኡ። እዚኣ ኤርሳሌም ትበሃል ከኣ ሰይቲ ዓርከይ እያ ንዓይ፣ እዛ ዓርከይ ዝወለኪኤል ሰይቲ ዓርከይ እያ። ንሳ ምስ ሓበረትና ላዕልን ታሕትን ኢልና ኢና፣ ብዙሕ ላዕልን ታሕትን ኢልና። ልክዕ ላዕልን ታሕትን ነይርዎ እዩ፣ ሓርጎጽጎጽ ነይርዎ እዩ። እዛ ቆልዓ እዚኣ ግን እዛ ኤርሳሌም ሓትናኣ ትበሃል ዘላ ደቂሳ ኣይትፈልጥን ንሓንቲ መዓልቲ። ነዚ ደረጃ እዚ ምስ ሰምዓቶ ጥርጣረ ነይርዋ እዩ፣ ከም ዝበልኩሞ ጥርጣረ ነይርዋ እዩ። ኩሉ ሓበሬታ ክትበና ከሎ ንዓና ከይዳ ኣብቲ ገዛ ሓዲራ ንሓብታ ከይረኣየታ ሓራስ፣ ሓራስ እያ ነይራ ሽዑ። ግን ሓቢኦማ፣ እቶም ስድራ ቤት ሓቢኦማ እዮም። ብሰፊሕ ኣይገለጸቶን። ሓቢኦማ፣ ዋ፣ መን ኣለይ ሓራስ ኢላቶም ሽዑ ንግሆ። ቆልዓስ ክበኪ ሓዲሩ። እታ ቆልዓ፣ እታ ሓብታ ኸኣ ጥዕና ስለ ዘይነበራ ሓቢኦማ እዮም ሓዲሮም። ንግሆ ግን ከይረኣየታ ኸኣ መጽያ። ኳሕኲሓ፣ ኳሕኲሓ ከይረኸበታ እያ መጽያ። ኣብ መጨረሽታ ግን እዚ ሓዋ፣ እዚ ኣብ ደገ ዘሎ ገዛ ዝበሃል ዘሎ ምስ ደወለ፣ ልክዕ እዛ ሰብ እዚኣ ካብ ደገ እያ መጽያ። ሽዑ ጌሻ እያ ነይራ። ኣብ ገዛና ክትበጽሕ ኢላ ምስ መጸት፣ ኣብ ገዛና ተደዊልዋ ማለት እዩ። ዋ፣ ሰንቢዳ ሽዑ። እንታይ ደኣ ኾንኪ ኢለያ። ከምዚ ከምዚ ይበሃል ኣሎ። ንጽህቲ ሓብተይሲ ውላድ ኣለዋ ይበሃል ኣሎ። ገዛ ሓወይ ካብ ደገ ደዊልለይ። ሰንቢዳ፣ ናይ ብሓቂ ሰንቢዳ። ካብኣ ኣይደቀሰትን። ዋላ ኣብቲ ጌሻቶ ዝነበረት ዓዲ እንዳደወለት ንሓንቲ መዓልቲ ደቂሳ ኣይትፈልጥን። ነዛ ነገር እዚኣ ኣብ ድብጻሕ ደብጻሓታ እውን ንዓኻትኩም ሒዛ፣ ንፖሊስ ሒዛ ኣብ ድብጻሕ ደብጻሓታ። ኣብ ደቀምሓረ ተኻሒዱ እዩ፣ ግን ኣብቲ ዝለዓለ፣ ናብ ሕግን ስርዓትን ምስ በጽሐ ግን ናይ ብሓቂ ኣብ መስመሩ ኣትዩ ከም ደኣምኑን ጓሎም ከም ድኸውን ተኾነ። ሕጂ እውን ኣነ እንታይ እየ ድብላ? ደጊመ ደጋጊመ ጓሎም እያ እዛ ቆልዓ እዚኣ። ጓሎም እያ፣ ጓሎም እያ፣ የሕዋታ ኣለውዋ። ልክዕ ናይ ዓምዲ መስሉ ኣሕዋታ፣ ኣቦኣ ኣብኣ ከሎ ክትርእዮ ኹን ቅምጥ ኣቢሉ ነቦኣ እያ ትመስል እዛ ቆልዓ እዚኣ። ሕጂ እውን ጓሎም ክእክቡ ናይ ብሓቂ የመስግን። እዞም ዳቤ ብርኣ ኸኣ ካሕስኦም ተሃቦም እዛ ቆልዓ እዚኣ። የዕብዮማ እዮም፣ ሕጂ ካሕስኦም ክትኽሕሶም ከም ዘለዋ ይላቦ ኣነ። የቐንየለይ። ሮም፣ ተወሳኺ ዘለካ ኢኻ ትመስል እስከ። ዋ፣ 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 ዋ። ኔርካ ኢኻ። ኔርካ ኢኻ፣ ቀጽላ። እዋ፣ እሞ ብዝኾነ እቲ ክበሃል ዝጸንሐ፣ ኩሉ ቀሊል ግዜ ኣይወሰደን ከም ዝመስለኒ፣ ከም ዝርድኦ ኣነ። ኣብ መወዳእታ መዕለቢ ምርካቡ ኩላህና ሕጉሳት ኢና። ልዕሊ ኩሉ፣ ልዕሊ ኩሉ ግን እዞም ዓበይቲ ሰባት እንዳ ኣቦይ ኣብርሃ ምስ በዓልቲ ቤቶም ኣደይ ኣበባ ነዛ ቆልዓ ካብቲ ዝተጠቕሰ ዕለት ጀሚሮም ክሳብ ሕጂ ልዕሊ ዝኾነ፣ ኣብዚ ደረጃ እዚ ምብጽሖም ንሳቶም ጻምኦም በቲ እግዚኣብሔር እርከብዎ። ኩሉ ህዝቢ ኤርትራ፣ ኩሉ ነዚ ዝርኢ፣ ነዚ ዝሰምዕ፣ ነዚ ዝምልከት ከኣ ነዚ ቅዱስ ተግባር እዚ ክስዕቦ፣ ክተሓባበር ይግብኦ እዩ እሞ፣ እቲ ኣብ መወዳእታ ዝብሎ ኣነ፣ እንቋዕ ኣሐጎሰኩም፣ እንቋዕ ኣብዚ ደረጃ እዚ ኣብቅዓኩም። እዚ ናይ ሕልና ቅሳነት ንዘለኣለም ዝህብ ስለ ዝኾነ፣ ንኹሉ እቲ ኣብዚ በጺሑ ዘሎ፣ ኣብዚ ደረጃ እዚ በጺሑ ተሓጒሱ ዘሎ ሰብ ኣብ ሰዓት እዚ ቀሊል ኣይኮነን። ንሕና እኳ ንሕና እንድሕር ደኣ ንእሽተይ ነገር ኣብዚኣ እናሓዊስና ኔርና ኮይንና፣ ናይ ብሓቂ ሕጉሳት ኢና። እቲ 2 ዓመት፣ 3 ዓመት ወይ እውን ካብኡ ንላዕሊ 10 ዓመት እንተነይሩ፣ ኮለል ዝበለን ዝደኸመን ግን እንታይ ከም ዝስምዖ ርዱእ እዩ እሞ፣ ናይ ብሓቂ ኣቶ ቆልዓ መን እዩ እዚ ኣርያም፣ እንቋዕ ሓጎሰኪ። ልዕሊ ኩሉ ኸኣ ኤርሳልም ከኣ እንቋዕ ጻማኺ ረኸብኪ። የቐንየልና ንኹላህና። እዚ ናይ ሎመዓልቲ ዓቢ ሓጎስ እዩ እሞ፣ ኩሉ ኸኣ ክሕጎስ ተስፋ ገብር። የቐንየልና። እሞ ድሕሪዳ። ኣነ ስዩም ኣብርሃም እበሃል። ናይ ብሓቂ ዝምስገኑ እዞም ስድራ እዮም። እንቋዕ እዚ ረኣኹም። ኣቦኣን ኣዲኣን ባዕልኹም ኣዕቢኹምሲ ኣቦኣን ኣዲኦም ከኣ ኣጸጊዕኹማ። ኣነ ግን ልዕሊ ኩሉ እዛ ቆልዓ እንቋዕ ሓጎሳ። ካብቲ ተጽዕኖ ነበረ ተጋላጊላስ ኣቦኣን ኣዲኣን ፈሊጣ፣ ኣሞታታ ፈሊጣ፣ ሓወቦታታ ፈሊጣ፣ ኣኮታታ ፈሊጣ። እንቋዕ ሓጎሳ። ማለት ሰብ ከዕብየካ ይኽእል እዩ። ግን እቲ ናይ ሕልና ቅሳነት ከምዚ ክበሃል ዝጸንሐ ኣዝዩ፣ ኣዝዩ ናይ ሕልና ቅሳነት ኣቦኻን ኣዴኻን ስድራ ቤትካ ኣሞኻ ኣዴኻ ክትረክብ እቲ ዝዓበየ ጸጋ እዩ እሞ እንቋዕ ሓጎሰኪ። ስድራ ቤት እንቋዕ ኩሉ ስድራ ቤት እንቋዕ ሓጎሶ። የቐንየልና። ንስኹም ከኣ እንዳ ዜና ናይ ብሓቂ ላዕልን ታሕትን ኢልኩም ኣብ ደረጃ እዚ ኣብጺሕኩማ እሞ፣ እዋእ፣ የቐንየልና። ኣርያም ኣብርሃም እንሆ ምሉእነት ለቢሳ፣ መንነታ መሊሱ ተኾሊዑ። እንቋዕ መጎሰካ ኣርያም፣ እንቋዕ ድማ ጻማኹም ረኸብኩም ስድራ ቤት ሻምበል ባሻ ኣብርሃምን ወይዘሮ ኣበባን። ክቡራት ተዓዘብትናኸ፣ ነዚ ክትኣምኖ ዘሸግር ሕልኽላኻት ጉዕዞ ህይወት ወይዘሪት ኣርያም ኣብርሃም እንታይ ምበልኩሞ? ርእይቶታትኩም ኮነ ሓሳባትኩም ኣብ ኮመንት ኣስፍሩልና። ተመሳሳሊ ጸገም ዘለኩም ድማ ኣብ ታሕቲ ሰፊሩ ብዘሎ ኣድራሻና ርኸቡና። ክነራኽበኩም ኢና። እዚ ብስራት እዚ ናብ ኩሉ ንኽባጻሕ ድማ ሼር በልዎ። ኣብ ማራ ኢንተርተይንመንት ነነቕርቦ ሽሻይ ቁም ነገር ንኽትከስቡ ድማ ሳብስክራይብ ብምግባር ቤተሰብና ኩኑ። ማራ ኢንተርተይንመንት ንሓቂ፣ ማራ ኢንተርተይንመንት ንምዝንጋዕን ቁም ነገርን፣ ማራ ኢንተርተይንመንት ንኹሉ መዳያዊ ህይወት። ላይክ ምግባር ድማ ኣይትረስዑ። ናትኩም ናይ ሓላልኩም ማራ ኢንተርተይንመንት።